زحلفة سنبات بتقمتي 1925 كابتا أوروباويت هاجر فرنسا تسمع زينا نإذني زدنتو عبيتي عالم لخ ميدياتات بتنكرتي تسابقو إيانيروم بفسات حوزتي توداداري زيبلو بمليونات زوح زلون طبقنا يدحننات حلوات زقبرلون لابر موزيوم ودزخونلو معلتي إيانيروم إزي عب مأخل إتا مدينة هاجر فرنسا زخونات كتما باريس زركب لعلي 380 كاب ورقي المازن كالوت كبرات معدناتن استسرحو زودتات مقايزتاتن كالوت نعمايت عمتا استأكبو قرستاتن زحزة زوري موزيوم شوعت دقيق أبزي يملئ نايبلي تاقزة أبوان قطر مزماتو أبزي حزنايو زلنا كفل زمن استفتسامة تنقر تاو زمتا زبل سيامة تواهبو يوم نزي زمتا أقرامن زدنسون زقبرو اتي زمناو طبق حلوات زقبرلو موزيوم بقطرو مزماتو كي يأكل زعبا نزي زمتا زفتسام أكلات زخوان أثر كركب زي مخالو ينيروم إزي دما نتا معبلتن كابتن حموشتا فيتو باور زلوان هاجرات حنت زخونتن هاجر فرنسا محفر فتسامة كوينوالوم سلام كم يتخونو كبراتن فتواتن تخطاتلتي إزي چانل أبناي لومي مسانادونا بزعبا أتي عبمل العالم ززرار بزولون هاجر فرنسا يعلن إلات تمكحلوم بكنزب زي تمنو قرستات بشوعات دقيق السعانة اللنزمتا كمون قدايتهم طبامنياتات سرقتن كزنتولكم يم نزي چانال حدثت زخونكم سبسكرايب بمقبار بيتساب كتخونون دا طلابو خدما سناي مكتتال قوانالكم يمنام اتوري فلاسفة هاجر فرنسا زخونا دينيس ديديرو تاريخن كرسن فرنسا نمعقاب حد حساب حيزو ناب بيت منقست اتهاجر قربم سوراو مرحي هاجر فرنسا اتي زمن أوانتاو ملاش رخيبو دما بميازيع 1993 زوري لافور ميزيوم تهانيزو نمر اتخافتم انتاوين عب مأخلاي زمن زنبرو كرستات وريات سلتاتن قرصن سنة طبابنياتات كمؤون ناي نقصاتن دوقومن زخونو كاب ألماز وركن كالوت كبارات معدنز تسرحو زودتات مقايزتاتن مقلقلتا قحوتن كوتاس لعلي 380 قرستات حيزو بمليونات بصحتنا تهوصه للعل كل 100 عمدات سجر موزيوم دما خوينا لهم بزحلفه سنبت تقمتي 1925 ازي خبرن زي دفرن عدمه ጸገብ موزيوم اب عيني طبابنياتات زمت تاتيو ጉድ ኮይና لهم لافور موزيوم اب عالمنا ካብ ዘለው ዓበይቲ موزيومات بقدميت زصرح እንትትኸውን عامتاوي بمليونات زغصر بصحتي يهوصوم ابز حلفه عامت مالتون 2024 طراي 8.7 مليون بصحتي نز موزيوم كوصو كاب ملع عالمنا باريس تقعيزوم يوم እዚ موزيوم عالم علني ካብ تبلوم ناي طباب سلتاتن قرصتاتن لعلي 500 زحاز خوينو بتقلالا لعلي 380 زوصو قرصتات دما زحاز يوم يخون دا أمبر نبصحتي كفت زخونو 30,000 قرستات رايوم اتوم زسترفو لعلي 250,000 قرستات نبصحتي كفت يكونون ازو كوينو ونجن نزوم لعلي 30,000 زقصرو نبصحتي استخافتو قرستات ولون مولن مهواص بركت زبلو معلتتات زوسد يوم اتاوريتي سل عالم زخونات بدافينشي استسالت موناليزا مسمولق قرماء طيت بزي بسعو مستيات تعازيا أبزو مزيم تركب كاب قبصي زمتا اتقزيف نايس فينيكس حاولتون أبتو مزيم تقميتو يركب كاب هاجر إنجليز هاجر أمريكا هاجر سبينن طاليانن كالوت كبابتاتن استأخاخبو سألتاتون أبتو مزيم تساريعهم يركبوم ازي كاب مأخلاي مبراق كساب أفريكا كاب تنتاو سلطانة غريك كساب نايروما زمن منغستي كالوت ناي أوروبا بجنزب زي تمنو كبرات قرستاتن زحزة لافور موزيوم بتقمتي 1925 ساعات شعتن فرقان ناي نقهو أسروم بزي ترقب سرقتي تزميتولوم ازي مل عالم ززرار بزلون نهاجر فرنساي زحفرن زمتا كابتي مزماتون العلي الزراربي زعبا زقبرو نزي طبق حلوات زقبر اللهبو موزيوم نمزمات زوصد اللهم جزاء تحت 10 دقيقة من بارو يوم
እዞም ማስኬራ ዝለበሱ ለያቡ ነዚ ሙዚየም ንምዝማት ዝወሰደሎም ጠቅላላ ግዜ 7 ደቂቃ ጥራሕ እንትትኸውን ኣብ ውሽጢ እቲ ሙዚየም ዝጸንሕሉ ግዜ ግን 3 ደቂቃን 57 ካልኢትን ጥራሕ እዩ። እዞም ካብቲ ዋጋኦም ንላዕሊ ታሪኻዊ ቅርስነቶም ዝዛይድ ብናይ ሕዚ ዋጋ ልዕሊ $100 ሚልዮን ዝግመቱ ናይ ናፖሊዮን ቦናፓርቴን በዓልቲ ቤቱ ልዕልቲ ኢዩጄንን መጋየፅታት ኣብ ውሽጢ 7 ደቂቕ ምዝማቶም ከይኣክል ኣሰረቶም ሰረቕቲ ዘይምርካቡን ብሰዓት 100 ኪሎ ሜትር ብእትጓዓዝ ሞተር ሳይክል ከምልጡ ምኽኣሎምን መዘራረብ ዛዕባ ዓለም ኮይኑወሎም። እዚ ኣብ 2024 ጥራሕ ልዕሊ 8.7 ሚልዮን በጻሕቲ ዘአንገደ ሙዚየም ምዝማቱ ስዒቡ ፕሬዚደንት ሃገረ ፈረንሳይ ዝኾኑ ኢማኑኤል ማክሮን ኣብ ዝሃብዎ መብርሂ ታሪኽና ኣብ ዝኾነን ኣብ እነኽብሮን ቅርስና ዝተፈጸመ ጥቕዓት ክብሉ ድሕሪ ምግላጽ ቅርሲ ንምምላስን ነቶም ለያቡ ናብ ሕጊ ንምቕራብን ተሓንዮም እዮም። ሚኒስትር ጉዳያት ውሽጢ ሃገር ፈረንሳ ዝኾኑ ሎሬን ኑኔዝ ምስ ሬድዮ ፈረንሳ ኣብ ዝገበርዎ ጻንሒት እቶም ለያቡ ብጣዕሚ ዝተዳለወን ሓደገኛን ዘመቲ ክብሉ ድሕሪ ምግላጽ እቶም ዘመቲ መጋየፅታት ዝተቐመጡሉ መስትያት ንምቑራጽ ብቻርጅ ዝሰርሓ ማሽናት ከም ዝተጠቐሙ ኣረድዮም እዮም። ላቮር ሙዚየም ብርክት ዝበሉ መእተይ በርታት ዝሓዘ እንትትኸውን 4 ደርቢ ዝሓዘ ገዚፍ ህንጻ እዩ። 2 ደርብታት እቲ ህንጻ ኣብ ትሕቲ መሬት ዝተሃነጹ እንትትኾኑ 2 ደርብታቱ ድማ ኣብ ባይታን ቀዳማይ ደብርን ዝተሃነጹ እዮም። ሕድሕድ ክፍሊ እዚ ህንጻ ብኣልማዝ ወርቅን ካልኦት ክባራት ማዕድንን ዝተመላኽዑ መጋየፅታት ቅርስታትን ኣኪቡ ዝሓዘ እዩ። እዞም ዓሚቕ ጽንዓት ኣካይዶም ከም ዝነበሩ ዝጥርጠሩ ለያቡ ናብ ኣብ ቀዳማይ ደብሪ እትርከብ ብኣልማዝን ወርቅን ካልኦት ክባራት ማዕድናትን ዝተሰርሑ ናይ ናፖሊዮን ቦናፓርቴን በዓልቲ ቤቱ ልዑልቲ ኢዩጅንን መጋየፅታት ሓዊሱ ብርክት ዝበሉ ቅርስታት ዝርከበላ ኣፖሎ ጋለሪ ዝተባህለት ክፍሊ 30 ሜትሮ ዝቑመቱ መሳልል ዝተሸከመት ክሬን ኣቢሎም እንተኣትዩ ብድሕንነት ካሜራ ኣብ ዝተቐረጸ ምስሊ ይርአ። ብቻርጅ ሰርሓ መቑረፂ ማሽናት ተጠቒሞም ነቲ መስኮት ብምስባር ናብ ውሽጢ ከም ዝኣተዩውን እቲ ብድሕንነት ካሜራ ዝተቐረጸ ተንቀሳቓሲ ምስሊ የረድእ። ብሰብ ንከይረአዩ ድማ ኣብ ጥቓ እቲ ሙዚየም ኣብ ከይዲ ህንጸት ዝነበረ ህንጻ ከም ሽፋን ዝተጠቐሙ ኮይኖም መልክዖም ንከይልለ ድማ ማስኬራ ለቢሶም ምንባሮም ኣብቲ ተንቀሳቓሲ ምስሊ ይርአ። ሚኒስትር ባህልን ቱሪዝምን ሃገረ ፈረንሳ ዝኾነት ራቺ ዳዳቲ ነቲ ዝምታ ኣመልኪታ ኣብ ዝሃበቶ መብርሂ እቶም ዘመቲ ልምዲ ዘለዎምን ብቑዓት ምዃኖምን ዝገለጸት እንትትኸውን ከምዚ ዓይነት ዝምታ እንትፍጽሙ ዝኾነ ረብሻን ድምፅን ዘይምስምዖምን ተረጋጊዖም ምፍጻሞምን ከም ዘገረማ ኣይሓበአትን። እታ ውሪቲ ናይ ዳቪንቺ ስእሊ ዝኾነት ሞናሊዛ ብ1917 ተሰሪቓ ዳግም ድሕሪ ምርካባ ዝተቐመጠትሉ ክፍሊ ካብ ኣፖሎ ጋላሪ 300 ሜትሮ ርሕቐት ዝርከብ እኳ እንተነበረ ሞናሊዛ ግን ትኹረት እቶም ዘመቲ ኣይነበረትን። ነዚ ዝምታ ስዒቡ 60 ኣባላት ዘለዎ መርማር ኮሚቴ ዝቖመ ኮይኑ ኣብ ምርመራ ድማ ይርከብ። እቶም 4 ዘመቲ 10 ደቂቕ ኣብ ዘይመልእ ግዜ ሞተር ተጠቒሞም ካብቲ ቦታ ከም ዝተሰወሩ ግን ንዓይኒ መሰኻኽር ይገልጹ። ካብቶም ዝተዘመቱ መጋየፅታትን ቅርስታትን ዝኾነ ብክባራት ማዕድን ዝተጋየጸ ዘውዲ ድማ ኣብ እዋን ህድማ ወዲቑዎም ከም ዝፈረሰን ውሱን ጉድኣት በፂሕዎ ከም ዝተረኸበን እቲ ኮሚቴ ኣረጋጊጹ እዩ። ካልኦት ጥርጣረ ዘልዕሉ ነጥብታት ድማ ኣብቲ ክፍሊ ካብ ዘለው 3 ናይ ድሕንነት ካሜራታት እቲ ሓደ ኣገልግሎት ይህብ ዘይምንባሩን ኣብ መፈለምታ ዝዓመት ድሕነት እቲ ሙዚየም ንምዝማን ሓላፊ እቲ ሙዚየም ሕቶ ቀሪቡ ምንባሩን ፕሬዚደንት ሃገረ ፈረንሳይ ኢማኑኤል ማክሮን በጀት ከጽድቕ ብዘይምኽኣሉ ተፈጻሚ ከም ዘይኾነን ዝገልጹ ሓበሬታታት እዮም። ሚኒስትር ፍትሒ ሃገረ ፈረንሳ ዝኾኑ ጀራልድ ዳርማኒ ነዚ ጉዳይ ኣመልኪቶም ንሬድዮ ፈረንሳ ኣብ ዝሃብዎ መብርሂ እታ ናብ ኣፖሎ ጋለሪ ንምእታው ዝተጠቐሙላ ክሬን ኣብ በዝሒ ህዝቢ ዝመሓላለፈሉ ጽርግያ ደው ምባላን ቀትሪ መዓልቲ እቲ ዝምታ ምፍጻሙን ከም ዘገረሞም ድሕሪ ምግላጽ እቶም ዘመቲ ድሕሪ እቲ ፍጻሜ ነቲ ክሬን ከም ዘቃጸልዋን ዋላ እኳ ሓይልታት ጸጥታ ነቲ ሓዊ ከጥፍእዎ እንተኸኣሉ መርመርቲ ኣሰር ከይረኽቡ ከም ዝገበሮም ገሊጾም እዮም። እዞም መንነቶም ዘይተነጸሩ ዘመቲ ነቲ ፈጣን ዝምታ ድሕሪ ምፍጻሞም 560 ሲሲ ዝተገጠመለን ያማሃ ቲማክስ ዝተባህላ ሞተር ሳይክል ተጠቒሞም ኣብ ቀረባ ርሕቐት ናብ ዝርከብ ሃይዌይ መስመር ከም ዘምርሑን ብዋቢሎም ከም ዝተሰወርን እቶም መርመርቲ ይገልጹ። ኣብ ቀረባ ኣዋርሕ ሰራሕተኛታት እቲ ሙዚየም በጻሕቲ በዝሑ ምህላዮምን
ዘይተለመዱ ናይ ጉጅለ በጻሕቲ እውን ይዕዘቡ ከም ዘለውን ብምግላጽ ሓይሊ ሰብ ክውሰኽ ብምሕታት ኣድማ ጸዊዖም ንሰዓታት ነቲ ሙዝየም ዓጽዮም ዝነበሩ እንትኾኑ መንግስቲ ግን መዓልታዊ 90,000 ዝነበረ በጻሒ ናብ 30,000 መዓልታዊ ገዲብዎ እኳ እንተነበረ ብርክት ዝበሉ ተንተንቲ ግን ምኽንያት ዝምታ እዞም ብገንዘብ ዘይትመኑ ቅርስታት ናይ መንግስቲ ሸለልትነት ከም ዝኾነ ይምግቱ። እዞም ቁጥሮም ናብ 100 ክብክብል ዝተገብሩ ናይ ዝምታ መርመርቲ ኮሚቴ ሎሚ ብዝሃብዎ መብርህ መሰረት ግን ጓንቲ ታርጋ ዘለዋ ሞተር ሳይክልን ሄልሜትን እቶም ዘመቲ ከም ዝረኸቡን ናይቶም ለያቡ 10 ዲኤንኤ ረኺቦም ይምርምሩ ከም ዘለውን ኣረጋጊጾም ኣለዉ። ሚኒስትር ባህልን ቱሪዝምን ሃገረ ፈረንሳ ራቺድ ዳዳቲ በወገና ታርጋ ዘለዋ ሞተር ሳይክልን ዲኤንኤ እቶም ለያቡን ከም ዝተረኸበ ብምሕባር ዋንነት እታ ሞተርን ዲኤንኤ እቶም ለያቡን ጽንዓት ይግበረሉ ከም ዘሎ ብምግላጽ ዓብይ ተስፋ ከም ዝተረኸበ ሓቢረን ኣለዋ። ሕራይ እምበር ክቡራትን ፍትዋትን ተኸታተልቲ ቻናል ንሎሚ ሒዝናልኩም መጺና ዝነበርና መደብ ነዚ ይመስል ነይሩ። ንምክትታልኩም ኣዝና ኢና ነመስግን። ሰሰናይ ንዓኹም።